ንኽትሰምዕ ምምሃር፣ ንኽትመሃር ምስማዕ የድሊ። ደራሲ ዶክተር ተስፋ ገብረመድህን፣ ምዕራብ ቪርጂንያ ዩኒቨርሲቲ፣ ትርጉም ናብ ትግርኛን ኣንባብን መምህር ተኽለ ስብሃቱ ተስፉ። ኣብ መንጎ ሰባት ካብ ዘለዉ ናይ ርኽክብ ክእለታት ነቲ ኣዝዩ ኣገዳሲ ምናልባት ምስማዕ እዩ። ምስማዕ እኩብ ድምር ናይቲ ብምስትውዓል ዝወሃብ ዘይተኸፋፈለ ኣቓልቦ፣ ማለት ነቲ ዝተባህለ ዘይኮነ ነቲ ዝተገብረ ርኽክባት ምስማዕን ምርዳእን እዩ። ክንዝክሮ ዘድልየና፣ ምድማጽን ምስማዕን ሓደ ኣይኮኑን። ገለ ሰባት ነቲ ቃላት ከዳምጽዎ ይኽእሉ እዮም፣ ኣቓልቦ እንተዘይገይሮምሉ ግን ነቲ ዝተመሓላለፈ መልእኽቲ ብትኽክል ክርድእዎ ኣይክእሉን እዮም። ሓድሓደ ግዜ ነቲ ዝዝረብ ቃላት ክትሰምዕ ቀሊል እዩ። እዚ ኸኣ ነቲ ትኽክለኛ መልእኽቲ ምእንቲ ከተረጋግጽ ኣቓልቦ ከይገበርካ ማለት እዩ። ነቲ ዝተባህለ ከም እንፈልጦ ኢና እንሓስብ፣ እንተኾነ ቅድሚ ኣብ ዘይተደላይን ዘይተረጋገጸን መደምደምታ ምብጻሕና፣ እቲ ዝዝረብ ትኽክለኛ ምዃኑን ኣብቲ ኩነታት ዘሎ ርግጸኛነትን ክነጻርዮ ይግብኣና። ኣብ ገለ ግዜ ብሓሳባት ስለ እንወሓጥ ወይ ብኻልእ ጉዳይ ስለ እንተሓዝ፣ ናብቲ ሰባት ዝብልዎ ኣቓልቦ ኣይንገብርን ኢና። ሓደ ግዜ ኣቦይ ማና ዝተባህሉ ሓረስታይ እናሓረሱ ከለዉ፣ ኣደይ ፋና ዝተባህላ ሰበይቲ ሕልፍ ክብላ፣ "ኣቦይ ማና ሓደርኮ?" ይብልኦም። ኣቦይ ማና ድማ ትቕብል ኣቢሎም፣ "ስርናይ ይዘርእ ኣለኹ" ኢሎም መለሱለን። ኣደይ ፋና ድማ፣ "ደሓን ዶ ሓዲርኩም እየ ዝብለኩም ዘለኹ" በልኦም። ንሶም ድማ፣ "ዋላ እኳ ዝናብ እንተዘይብልና፣ ተስፋ ንገብር በቲ ዘሎ ጠሊ እዚ ስርናይ ክበቑለልና" በልወን። ኣብዚ ምዝርራብዚ ኣቦይ ማና ነቲ ኣደይ ፋና ዝበልኦ ኣቓልቦ ስለ ዘይገበርሉ፣ ቅኑዕ መልሲ ኣይሃብወንን። ብዙሕ ግዜ ተመሳሳሊ ነገራት ኣባና እውን ዘጋጥም እዩ። ምኽንያቱ ንኽንሰምዕን ክንርዳእን ምሉእ ኣቓልቦና ናብቲ ሰባት ዝብልዎ ስለ ዘይንገብር እዩ። ኣብ መንጎና ሓድሕዳዊ ዝምድና ክህልወና ኣዝዩ ኣገዳሲ ክኸውን ከሎ፣ ኣብ ኣከባቢና ምስ ዝነብሩ ህዝቢ ዘሎና ርኽክብ ድማ ግቡእን ቅኑዕን ክኸውን ኣለዎ። እንተ ደኣ ዘይምርድዳእን ምድንጋርን ከነወግድ ድልየት ኣልዩና። ኩሉ ግዜ ከም ዘጋጥም፣ ካብቲ ምሉእ ትሕዝቶ ናይቲ ዝተባህለ ሓንቲ ክፋል ወይ ሓረግ ዋላ እውን መግለጺ ወሲድና ናይ ገዛእ ርእስና ትርጉም ብምሃብን ኣብ መደምደምታ ብምብጻሕን ዘይተደላይን ዘይምርድዳእን ምድንጋርን ንፈጥር። እዛ እትስዕብ ታሪኽ ብልክዕ ነቲ ብኻልኦት ዝዝረብ ብኣቓልቦ ብዘይምስማዕ ዘጋጥም ምድንጋር እትገልጽ ኣብነታዊት ታሪኽ እያ። ሓደ ግዜ ገለ ጉጅለ ናይ ደቂ ኣንስትዮ ኣብ ሓደ ናይ ኤርትራ ኦርቶዶክሳዊት ቤተ ክርስቲያን በቲ ብካህን ዝወሃብ ዝነበረ ስብከት ኣዕዘምዘማ። እቲ ምዕዝምዛም ዝጀመረሉ፣ እቲ ካህን ንኽልተ ሰናብቲ ኣከታቲሉ ብዛዕባ ጥቕሲ ትንቢተ ኢሳይያስ ኣብ ዝሰበኸሉ ግዜ እዩ። እተን ደቂ ኣንስትዮ ብሓባር ሰለስተ ደቂ ኣንስትዮ ንጉጅለአን ዝውክላ ብምምራጽ ነቲ ካህን ተቓወምኦ። ኣገልግሎት ምስ ተወደአ ንኽዘራረብኦ ቆጸራ ቆጸራኦ። ኣብቲ ቆጸራ እተን ሰለስተ ደቂ ኣንስትዮ ናብቲ ካህን ዘቕረብኦ ጥርዓን ናብ ቤተ ክርስቲያን ዘምጽአን ምኽንያት ስብከት ወንጌል ክመሃራን መንፈሳዊ ቡራኬ ክቕበላን ደኣ እምበር ዝኾነ ዓይነት ፖለቲካ ክመሃራ ወይ ክሰምዓ ድሌት ከም ዘይብለን ገለጻሉ። እቲ ካህን ተገዲሱ ብምሉእ ኣቓልቦኡ ሰምዐን። ምኽንያት መዕዘምዘሚአን ክሳብ ዝውድኣ ምስ ሰምዐ፣ "መጽሓፍ ቅዱስ ኣለክን ዶ? ተንብባኦ ዲኸ?" ኢሉ ሓተተን። መጽሓፍ ቅዱስ ከም ዘለወንን ሓደ ሓደ ግዜ ከም ዘንበብኦን ገለጻሉ። እቲ ካህን ቀጺሉ ኣብ መጽሓፍ ቅዱስ ትንቢተ ኢሳይያስ ኣብቲ ትኽክለኛ ምዕራፍን ጥቕስን ክግንጽላ ሓበረን። ስለዚ እቲ ዝሰብኮ ዝነበረ ብዛዕባ ነቢይ ኢሳይያስ ካብ ጥቕሲ መጽሓፍ ቅዱስ እምበር ብዛዕባ ፖለቲካ ከም ዘይኮነ ኣብርሃለን። እቲ ድንግርግር ወይ ሕልኽልኽ ዝተፈጥረሉ ምኽንያት፣ እተን ደቂ ኣንስትዮ ካብቲ ምሉእ ትሕዝቶ ናይቲ ስብከት እታ ኢሳይያስ እትብል ስም ቁንጭል ኣቢለን ብምውሳድ ግጉይ ትርጉም ስለ ዝሃብኦ እዩ። ብዙሕ ሰብ ዝበዝሕ ግዜ ንምስማዕ ከም ህያብ ገይሩ እዩ ዝወስዶ። ይኹን እምበር ናይ ኣጋጣሚ ነገር ኮይኑ ብዛዕባ ምስማዕ ካብ ምሕሳብ ጠጠው ምስ ኣበልናን በቲ ካብኣ እንቐስሞ ምስማዕ ኣዝዩ ኣገዳሲ ናይ ዝተወሃሃደ ክእለት ክዓብን ክምዕብልን ዝድለ ምዃኑ ከነረጋግጽ ንኽእል። ኣብ ወጻኢ ዘሎ ሕብረተሰብና ከም ልሙድ እንዕዘቦ፣ ሓደ ሰብ ካብ ናትና ዝተፈልየ ሓሳብ ከቕርብ ከሎ፣ ነቲ ብኻልእ ሰብ ዝብሎ ከነፍልጠሎም ኣይንደልን። ከምዚ ዝበለ ኩነታት ዘጋጥመሉ ምኽንያት ድማ፣ ዝበዝሕ ህዝቢ ንኽርዳእ ብድሌት ስለ ዘይሰምዕ እዩ። ስቲቭ ኮቪ ዝበሃል፣ ዝሰምዑ ንኽምልሹ ስለ ዝደልዩ ይብል። ኩሉ ግዜ ንኽንሰምዕ ንርስዕ። ኣብ ዝርርብ ወይ ቃለ ምልልስ ብዙሓት ሰባት ብልክዕ ኣይሰምዑን እዮም። እቲ ዝዛረብ ዘረብኡ ከይወድአ ከሎ ክንምልሽ ኣቐዲምና ተዳሊና ኣሎና። ምስማዕ ሓሳባት ንምልውዋጥ ሓቲትና እንወስዶ እዩ። እናተዛረብና ከሎና እንምሃሮ ዋላ ሓንቲ ነገር የልቦን። ሰባት ነቶም ብተመስጦ ዝሰምዕዎም እዮም ብዝያዳ ዝሰምዑ። እንበዝሕ ሰባት ኣቐዲምና ክንርዳእ ኣይንደልን ኢና፣ ምኽንያቱ ንኽንርዳእ ብድልየት ስለ ዘይሰማዕና። ዝበዝሕ ግዜ ግን እንሰምዕ መልሲ ንምሃብ ድልየት ስለ ዘሎና፣ ኣብቲ ግዜ እቲ ንዛረብ ወይ ንኽንዛረብ ንዳሎ ኣለና። ከም ሳዕቤኑ፣ እቲ ኣዝዩ ኣገዳሲ ሓበሬታ ናብቲ ዝካየድ ሓድሕዳዊ ርክባት ብግቡእ ኣይመሓላለፍን። ብሰንኪ ሕጽረት ዝኣክል ሓበሬታ ኸኣ ዘይምርድዳእ ይፍጠር። እቲ ዘይምርድዳእ ግርጭት ይፈጥር። ሶሪ። ብዝሒ ናይቲ ኣሉታዊ ዝርርብ ኣብ ልምዳዊ ሓድሕዳዊ ዝርርብና ዘጋጥምን ዝወሃሃድን በቶም ናይ ብኻልእ ኣካል ዝተባህለ ዘይሰምዑን ዘይርድኡን ሰባት እዩ። ስለዚ ዝተፈለየ ኣረኣእያን ኣመለኻኽታን ንዘለዎም ሰባት ምስማዕ ንነብስና ኣብ ጫምኦም ምእታው ከድልየና እዩ። ሽሕ እኳ ምስኦም እንተዘይተሰማማዕና፣ ኣንፈት ኣረኣእያኦም ብዝበለጸ ንምርዳእ ግን ይሕግዘና እዩ። ኩልና እንሰማምዓሉ ናይ ሓባር ባይታ ንምርካብ ክንቃለስ ኣሎና። ናይ ሓድሕድና ኣረኣእያ ንምኽባር ድማ ጽቡቕ ተግባር ምዝውታር የድልየና። ኣብ እዛ ስዒባ እነንብባ መስሓቕ ዝኾነት ታሪኽ፣ መልእኽትና ብቓል ይኹን ወይ ብጽሑፍ ብንጹር ናብቲ ካልኣይ ኣካል እንተ ዘየመሓላሊፍና፣ ብሰንኪ ብግጉይ ምርዳእን ምድንጋርን ከጋጥም ዝኽእል ኩነታት እያ እትገልጽ። እታ ታሪኽ ብዛዕባ በዓል ቤት ኣቶ ጉርጃ ምስ በዓልቲ ቤቱ ወይዘሮ ግምጃ ኣብ ኣቑሑት ናይ ምግዛእ ጉዕዞ ዘጋጠመ ጌጋ እዩ። ግምጃ ንጓል 10 ዓመት ጓሎም ዕለተ ልደት ንምኽባር ሕብስቲ ሽኮር ንምድላው ካብ ግሮሰሪ ኣቑሑት ንምግዛእ ስለ ዝደለየት ንበዓል ቤታ ኣቶ ጉርጃ ክትሰዶ ወሰነት። ከም ኣጋጣሚ ጉርጃ ብጉዳይ ስፖርት ክኸይድ ተበጊሱ ስለ ዝነበረ፣ ኣብ ሓደ ኩነታት እንተ ደኣ ተሰማሚዖም ክገዝኣላ ተሰማምዐ። ንሱ ኸኣ እቲ ዝግዛእ ኣቑሑ ውሑድ እንተ ደኣ ኮይኑ፣ በቲ ናይ ቅልጡፍ መስመር ውሑድ ኣቑሑት ገዚእኻ ትሓልፈሉ ሓሊፈ ግዜ ከየጥፋእኹ ኣብ ስፖርት ከርክብ ይኽእል እየ በላ። ግምጃ እቲ ዘድልያ ዝግዛእ ኣቑሑ ብቓል ነገረቶ። ንሱ ግን ዝርዝር ኣስማት ናይቲ ዝግዛእ ኣቑሑ ብጽሑፍ ክትህቦ ስለ ዝሓተታ ሂባቶ ከደ። ግምጃ ቀልጢፉ ክመጽኣ ተጸበየት። ከም ትጽቢታ ቀልጢፉ ስለ ዘይመጽኣ ግን ተጨነቐት። ስልኪ ኣልዒላ ክትድውል እናተዳለወት ድምጺ ምምጽኡ ሰምዐት። ሰለስተ ሳጹን ሒዙ መጺኡ ኣብቲ ምድሪ ናይ ክሽነ ኣቐምጦ። ዝተረፈ ኣቑሑ ሒዘ ክመጽእየ ኢሉዋ ኸኣ ወጸ። ግምጃ እንታይ እዩ ዝዛረብ ዘሎ ኢላ እናተደነቐት ነቲ ሳጹናት ክትከፍቶ ጀመረት። ኣቑሑ ዝመልአ ብዝሒ ሳጹናት እናረኣየት ኣዝያ ተገረመት። ኣብታ ቀዳመይቲ ሳጹን 1 ፓውንድ ጠስሚ፣ ክልተ ሳጹን ሽኮር፣ ሰለስተ ጠራሙዝ ቫኒላ ነበረ። ኣብታ ካልኣይቲ ሳጹን ኣርባዕተ ደርዘን እንቋቑሖ፣ ኣብታ ሳልሰይቲ ሳጹን ሓሙሽተ ጥማር ስብሒ ሓሰማን እታ ዝርዝር ናይ ኣቑሑት ዝሓዘት ወረቐትን ነበረ። ግምጃ እቲ ዝርዝር ምስ ረኣየት ድማ ብሃንደበት እንታይ ከም ዘጋጠመ ተረድአት። ጉርጃ በቲ ናይ ቅልጡፍ መስመር ክኸይድ ከም ዘለዎ ርግጸኛ ክትከውን ከም ዘለዋ ምስ ሓተታ፣ እቲ ዝርዝር ናይቶም ዝግዝኡ ኣቑሑት ዝጸሓፈቶ ብተርታ ቁጽሪ ካብ ቁጽሪ 1 ክሳብ ቁጽሪ 7 ስለ ዝነበረ፣ ጉርጃ ነቶም ዝተረፉ ኣቑሑት ሒዙ ቅድሚ ምምላሱ ነታ ዝርዝር ናይ ኣቑሑት ዝሓዘት ቀልጢፋ ሓቢኣ፣ ብዛዕባ እቲ ዝተጻሕፈ ተራ ቁጽርን ዝተገዝኡ ብዝሒ ኣቑሑትን ዘጋጠመ ምድንጋርን ዋላ ሓደ ነገር ከይትዛረብ ብምውሳን፣ ኣብ ክንዳኡ ንበዓል ቤታ ዓብዪ ሰብ ምዃኑ ከተመስግኖ መደበት። ብድሕሪ እዚ ጉርጃ ብብዝሒ ሳጹናት፣ ማለት ሽዱሽተ ዓበይቲ ሳጹናት ናይ ሓርጭ፣ ሸውዓተ ዓበይቲ ካርቶን ናይ ጸባ ኣምጽአ። ኩሉ ምስ ኣራገፈ ናብ በዓልቲ ቤቱ እናጠመተ፣ ብግልጺ ክነግረኪ፣ ኣነ በቲ ናይ ቅልጡፍ ዝኽፈሎ ናይ ውሑድ ቦታ ኣይኮንኩን። ምኽንያቱ እቲ ኣቑሑት ኣዝዩ ብዙሕ ስለ ዝኾነ። ኮይኑ ግን እቲ ተቐባል ገንዘብ ነታ ናይ መወዳእታ ኣቕሓ ምስ ደወለት፣ ጢጥ ምስ ኣበለት ማለት እዩ፣ ጌጋ ከም ዝገበርኩ ክረጋገጽ ክኢለ። ካብቲ ግሮሰሪ ቀልጢፈ ክወጽእ ደለኹ። ምኽንያቱ እቶም ብድሕረይ ተሰሪዖም ዝነበሩ ሰባት ይስሕቑኒ ስለ ዝነበሩ። ካብ መጀመርትኡ እቶም ኣብቲ ዝርዝር ዝተጻሕፉ ካብ ቁጽሪ 1 ክሳብ 7 ቁጽርታት ዝርዝር ናይቶም ኣቑሑት ንምግላጽ እምበር ብዝሒ ናይቶም ክግዝኡ ዘለዎም ኣቑሑት ንምምልካት ኣይኮነን። ብግልጺ ንምዝራብ እምበኣር፣ ኣብዚ ናይ ብግጉይ ምርዳእ ዘስደምም ተግባር ግምጃ ዘይኮነት ጉርጃ እዩ ተደናጊሩ። እቲ ታሪኽ ብንጹር ከም ዘመልከቶ፣ ደቂ ተባዕትዮ ደቂ ኣንስትዮን ኣብ መልእኽቲ ምትሕልላፍ ኣረዳድኦኦም ዝተፈላለየ እዩ። ደቂ ኣንስትዮ ክዛረባ ከለዋ ነቲ ዝተባህለ እውን ብኣቓልቦ ይሰምዕኦ እየን። ደቂ ተባዕትዮ ክዛረቡ ከለዉ ግን ነቲ ዝተባህለ ጽቡቕ ገይሮም ስለ ዘይሰምዕዎ ካብቲ ዝካየድ መስርሕ ብዙሕ ይጎድሎም። ብሓፈሻዊ ኣዘራርባ ደቂ ኣንስትዮ ካብ ደቂ ተባዕትዮ ኣዝዩ ዝሓሸ ናይ ምስማዕ ክእለት ኣለወን። ዝበዝሑ ደቂ ተባዕትዮ ካብ ደቂ ኣንስትዮ ንላዕሊ ብፍላይ ብዛዕባ ገዛእ ርእሶም ክዛረቡ ይደልዩ። ይኹን እምበር ብዙሕ ሰብ ደቂ ተባዕትዮ ይኹን ደቂ ኣንስትዮ ክሰምዑ ስለ ዘይግደሱ እዩ ሰብ ብዛዕባ ገዛእ ርእሱ ዝዛረብ። ሓደ ካብቲ ብዛዕባ ገዛእ ርእስኻ ምዝራብ ዘለዎ ብልጫ ገለ ሰባት ይሰምዕዎም ከም ዘለዉ ክፈልጡ ይኽእሉ። ኣብ ሓድሕዳዊ ዝርርብ ማለት ምስ ኣዕሩኽ ወይ ኣብ ሰሚናር ምስታፍ ወይ ብስልኪ ምስ ገለ ሰባት ኣብ ምዝራብ ሓደ ቀንዲ ኣንፈት ኣሎ። ንሱ ኸኣ ምስ ኣረኣእያና ንዘይሰማምዑ ሰባት ከይንሰምዖም ብሰላማዊ ኣገባብ ጠጠው ዘበልናዮም። ኣብ ቅንዕናና ርግጸኛታት ኢና ንኻልኦት ከይንሰምዕ። ኣብ ክንድኡ ንሕና ዕጉባት ኢና ኣብ ናይ ገዛእ ርእስና ግምታዊ ልክዕነት ምሕሳብን ምእማንን ንሓደ ዓይነት ኣመለኻኽታ። እዚ ናይ ምሁራት ምዕላቕ ወይ ትዕቢት ጥራይ እዩ። ብፍላይ ብወገን ደቂ ተባዕትዮ ነቲ ስምዒት ናይ ምትእስሳርን ምትሕግጋዝን ኣብ ወጻኢ ዘሎ ሕብረተሰብና በሪዝዎ እዩ። እቲ ጽቡቕ ነገር ግን ኣምላኽ ብምኽንያት ገይሩ ንበዓል ቤታ ክትኣልን ንኹነታትና ከተረጋግእን ጓል ኣንስተይቲ ምፍጣሩ ሓደ ዓቢ ጸጋ እዩ። ምስማዕ እቲ ቀዳማይ ሕግን መጀመርያ ስጉምትን ንተሰማዕነት ሓድሕዳዊ ርክባት እዩ። ትርጉም ንምፍላጥ ወትሩ በእዛንና ንሰምዕ፣ ብዓይንና እንሰምዕ ጠባያት ንምምዛን እዩ። ንስምዒትና ብዓይኒ ልቦና ንሰምዕ። ንኽትሰምዕ ምምሃር ዝተፈለየ ክእለት ወይ ሞያ ናይ ሓድሕዳዊ ርኽክብ እዩ። ነገር ግን ምስማዕ መፋጥርትና ዝኾነ ክእለት ወይ ሞያ ከም ዘይኮነ ክንግንዘብ ይግብኣና። ከመይ ጌርና ኢና ናይ ጽቡቕ ምስማዕ ክእለት ነማዕብልን ነቲ ዝተምሃርናዮ ከኣ ብኸመይ ንሙከርን ክንመሃር ኣሎና። ኣብ ምስማዕ እንተ ደኣ መጺና ክልተ ኣመራርጽታት ኣለና። ንሱ ኸኣ ብኣወንታዊ ትጽቢት ክንሰምዕ ንኽእል ወይ ፍርዲ ብምሃብ ንሰምዕ። ብኸመይ ንሰምዕ፣ ብኸመይ ከኣ እንሓስብን እንዛረብን ይቐርጽ። ብፍርዲ ምስማዕ ከይሓሰብካዮ ዝፍጸም ዘይተረጋገጸ ጠባይ እዩ። ሓንሳእ እቲ ፍርዲ ኣብ ቦትኡ እንከሎ ነቲ ከነድምጾ እንደልዮ ንሰምዖ። ንሓደ ሰብ ደንቆሮ እዩ ኢልና እንተ ደኣ ፈሪድናዮ፣ ብዛዕባ እዚ ሰብ እዚ ነዚ ኣቓልቦ ደገፍቲ ዝኾኑ ኩሉ ንሰምዕ። ከምኡውን ንሓደ ሰብ በሊሕ እዩ ወይ መስተውዓሊ እዩ ኢልናዮ እንተ ደኣ ፈሪድናዮ፣ ብዛዕባ እዚ ሰብ እዚ ነዚ ኣቓልቦ ደገፍቲ ዝኾኑ ኩሉ ንሰምዕ። እምበኣር ንኽትሰምዕ ምምሃር ሓደ ሓያል ጥበብ ወይ ብልሓት ምስማዕ ንምህናጽ ዝጠቅም እዩ። ብምሉእ ቀልብና ጽቡቕ ንኽንሰምዕ ዘረባ ጠጠው ክነብል ኣሎና። ሰባት ብዘይምቁራጽ ወይ ምስንኻል ዘረብኦም ክፍጽሙ ትዕግስቲ የድልየና እዩ። ዝኾነ ይኹን ምስማዕ ጽቡቕ ዋጋ ዘለዎ ጠቓሚ ጻዕሪ እዩ። ካልኦት ዝብልዎ ብቕንዕና ግዱስ ብምዃን ኣብቲ ዝምድና ኣገደስቲ ምዃኖም ነርእዮም ኣለና። ምስማዕ ንሰባት ክብርን ተቐባልነትን ይህቦም። ነዚ ዘረጋግጸልና ብርያን ዝበሃል ፈላጥ ሰብኣይ፣ ሓደ ካብቶም ቅኑዓት ኣገባባት ናይ ክብሪ ነቲ ካልእ ሰብ ዝብሎ ምስማዕ እዩ ይብል። ምስ ካልኦት ሰባት ዝህልወና ጽቡቕ ዝምድና ኣብ ጽቡቕ ናይ ምስማዕ ክእለትና ዝተመርኮሰ እዩ። ንኣገዳስነት ናይ ምስማዕ ከነጽሩልና ዝኽእሉ፣ ኣምላኽ ንጽቡቕ ምኽንያት ምስ ክልተ ኣእዛንን ሓደ ኣፍን ከም እንፍጠር ገይሩና። ካብ ምስማዕ ብዙሕ ክንዛረብ ተሓሲቡ እንተዝነብር፣ ምስ ክልተ ኣፍን ሓደ እዝንን ምተፈጠርና ኔርና። ኣዚና ፈላጣት ወይ ብቑዓት ሰማዕቲ ክንከውን ድማ፣ ቅድሚ ሓደ ግዜ ምዝራብና ክልተ ግዜ ክንሰምዕ ትጽቢት ይግበረልና። ከምዚ ምስ እንገብር ከኣ፣ ነቲ ኣብ መንጎና ዘሎ ዝምድና ከነመሓይሾ ንኽእል። ጽቡቕ ናይ ምርድዳእ መንፈስ እውን ክህልወና፣ ነቶም ኣብ ነንሓድሕድና ክህልዉ ዝኽእሉ ዘይተደለይቲ ዘይምርድዳእን ምድንጋርን ከነጉድሎም ንኽእል። ብኸምዚ ምኽንያት፣ ኩሉ ግዜ ብኣቓልቦ ዝግበር ምስማዕ ምስ ካልኦት ሰባት ንዝህልወና ዝምድና ጽኑዕ መሰረት እዩ። ምስ ሰባት ብምሉእ ኣቓልቦ ክንሰምዕ ብዘይምኽኣልና፣ ብፍላይ ምስ ደቅና ንዝህልወና ርኽክብ ብቐሊሉ ከቋርጽ ይኽእል እዩ። ደቅና ክሰምዑና እኳ እንተዘይከኣሉ፣ ከቋርጽዎ ከም ዘለዎም ብምትብባዕ ከይተሓለልና ክሰምዑን ኣወንታዊ ኣረኣእያ ክሃንጹን ዝበለጸ ሚዛን ኣተሓሳስባ ከማዕብሉን ጻዕርና ከነካይድ ይግባእ። እቲ ንኣባላት ስድራ ቤትናን ምሳና ርኽክብ ዘለዎም ሰባትን ክንህቦ እንኽእል ዝዓበየ ህያብ ምስማዕ እዩ። ኣብ ምስማዕ ዘሎና ናይ ምስትውዓል ክእለት ብምምሕያሽ ኣዚና ዝበለጽና ወለዲ፣ ሰብ ሓዳር፣ ካህን፣ መምህር፣ ዓርኪ ወይ ጽቡቕ ኣሰር ዝኽተል ትውልዲ ክንከውን ንኽእል ኢና። ከምኡውን እንተ ደኣ ብኣኽብሮት ከም ነብስና ብምርኣይን ብኣወንታዊ ኣመለኻኽታን ሰሚዕናዮም፣ ሰባት ብቐሊሉ ክስዕቡናን ከመስግኑናን ይኽእሉ እዮም። ናይ ምስማዕ ክእለትና ንምምሕያሽ ክንሰርሕ ሓላፍነትና እዩ። ግዜን ጻዕርን ይወስድ እዩ፣ ግቡእ ጻማ ጻዕሪ ግን ኣለዎ። ዊንስተን ቸርችል ከም ዝበሎ፣ ትብዓት እታ ክትስእን ክትዛረብን እትውሰድ እያ፣ ከምኡውን ትብዓት እታ ኮፍ ክትብልን ክትሰምዕን እትውሰድ እያ ይብል። ብሓፈሽኡ ብግቡእ ምስማዕ ሓደ ካብቲ ኣዝዩ ኣገዳሲ ክእለት ሓደ ሓያል መራሒ ክህልዎ ዘለዎ እዩ። ስለ ዝኾነ ኸኣ እዩ መንእሰያት ተካእትና ወለዶ ከማዕብልዎ ዝድለ ዘሎ። እቶም ካብ ብዙሕ ዝዛረቡ ብዙሕ ዝሰምዑ ሰባት እዮም ኣዝዮም ዕዉታት ዝኾኑ። ብልክዕ ውሑድ እንተ ደኣ ተዛሪብና ብዙሕ ንሰምዕን ነንሓድሕድና ድማ ንረዳዳእን። ሕማቕ ብምዝራብ ኣፍና ኣብ ሽግር ተእትወና፣ ኣእዛንና ግን ዋላ ነቲ ዝኸፍአ ድምጺ እንተሰምዑ ኣብ ሽግር ኣየውድቑናን እዮም። ከምቲ ምስላ ቱርኪ ዝብሎ፣ ምዝራብ ብሩር እንተ ደኣ ኮይኑ፣ ምስማዕ ወርቂ እዩ። ብንጹር እምበኣር፣ ምስማዕ ኣዝዩ ኣገዳሲ ክእለት ኮይኑ፣ ኩልና ጥቕሚ ክንቀስመሉ እንኽእል እዩ። ጽቡቕ ሰማዒ ብምዃን ነቲ ኣብ ነንሕድሕድና ክህሉ ዘለዎ ዓይነት ዝምድና ከነመሓይሽ ይኽእል። ኣብ መንጎ ንዝፍጠር ኣድላዪ ዘይኮነ ግርጭት ምውጋድ ከኣ ክእለት የማዕብል። የቐንየለይ።